ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ህያብ ታደ። ሓደ ግዜ እዩ። ወዲ 16 ዓመት ቆልዓ ብትምህርቲ ውዒሉ ንገዛ መጸ እሞ፣ እናጉሄሄ ናብ ኣዲኡ ብምኻድ፣ "ኣደዋይ፣ ኣብ መበል 18 ዓመተይ እንታይ ህያብ ኢኺ ክትገዝእለይ?" ክብል ሓተታ። ኣዲኡ ድማ ንወዳ ናብኣ ስሒባ ብምሕቋፍ፣ "ሕጂ ገና እንድዩ ዘሎ ዝወደይ? ደሓን፣ ሽዑ ነርክበሉ ኢና። ግና ሓንቲ ብልጽቲ ህያብ ክህበካ እየ" በለቶ። ግዜ ድማ እንታይ ኣለዎ? መዓልታት ብኣዋርሕ፣ ኣዋርሕ ድማ ብዓመታት እናተተክአ፣ እቲ ቆልዓ መበል 18 ዓመቱ ከብዕል ኣብ ምሽብሻብ ከሎ፣ ሃንደበት ከቢድ ሕማም ሓመመ እሞ ሕክምና ኣተወ። ኣደ እቲ ቆልዓ ብኹነታት ወዳ ተሻቒላ፣ "ኢ ዶክተር፣ ናይ ወደይ ሕማም እንታይ እዩ?" ብምባል ነቲ ዶክተር ሓተተቶ። እቲ ዶክተር ድማ መነጽሩ እናተዓራረየ፣ "ወድኺ ናይ ልቢ ጸገማት ገይሩ ኣሎ" በላ። ኣደ እቲ ቆልዓ ድማ ወዳ ናይ ልቢ ጸገማት ከም ዝገበረ እቲ ዶክተር ምስ ነገራ ኣዝያ ሰንበደት እሞ፣ እንታይ ከ ክትገብር? ንሱ እንድዩ ሓደ ከም ሓሙስ ወዳ። እሞ ሕጂ ደኣ እንታይ እዩ ዝግበሮ? ድማ በለቶ ነቲ ዶክተር። ሕጂ ደኣ ወድኺ ልቢ ዝልግሰሉ ሰብ ምድላይ እዩ። ምኽንያቱ ልቢ ወድኺ ንቑሩብ ግዜ ጥራይ እያ ትሃርም ዘላ። ድሕሪ ቁሩብ ደው ናይ ምባል ተኽእሎ ኣለዋ በላ። ኣደ እቲ ቆልዓ ድማ ነቲ ደቂሱ ዝነበረ ወዳ ምስ ረኣየት፣ ንብዓት ካብ ኣዒንታ ኮረር እናበለ ክወርድ ጀመረ። ድሕሪ ክልተ መዓልቲ እቲ ቆልዓ ዕዉት መጥባሕቲ ናይ ልቢ ገይሩ፣ ጥዕናኡ ናብ ንቡር ተመሊሱ፣ ካብቲ ኣትይዎ ዝነበረ ዕውለት ማለት ኮማ ተበራበረ። "ኣደይ፣ ኣደይ፣ ሓውየ፣ ሓውየ እኮ" እናበለ ዓው ኢሉ ክዛረብ ጀመረ። እታ ካብ ጎኑ ተፈልያ ዘይትፈልጥ ኣዲኡ ግና ኣብታ ሽዓ ግዜ ኣብ ጎኒ ጸንሐትን። እቲ ቆልዓ ድማ ነዲኡ ክደሊ ኣዒንቱ ናብ ኩሉ እታ ገዛ እናዞረን ኣብቲ ኣብ ጎኑ ዝነበረ ጣውላ ሓንቲ ንእሽተይ ዝተጻሕፈት ወረቐት ረኣየ እሞ ከፊቱ ከንብባ ጀመረ። "ናብ ብልቢ ዘፍቅረካን ዝፈትወካን ፍቕሪ ወደይ፣ እዛ ወረቐት እንተንቢብካያ ዕዉት መጥባሕቲ ጌርካ ሓዊኻ ኣለኻ ማለት እዩ። ትዝክሮ እንተኾይንካ፣ ቅድሚ 2 ዓመት ኣብ መበል 18 ዓመተይ እንታይ ህያብ ኢኺ ክትገዝእለይ ምስ በልካኒ፣ ሕጂ ገና እዩ ዘሎ፣ ሽዑ ግን ሓንቲ ብልጽቲ ህያብ ክህበካ እየ ኢለካ ነይረ። ሕጂ ድማ መብጽዓይ ኣኽቢረ ኣብ መበል 18 ዓመትካ እታ ዝበለጸትን ዝኸበረትን ህያብ ህይወትካ መታን ክትድሕን ልበይ ሂበካ። ስለዚ ፍቕሪ ወደይ፣ ልዕሊ ናተይ ህይወት ናትካ ህላውነት ኣብዛ ዓለም እዩ ዘገድሰኒ። ተሪፉ ዘሎ ዘመነ ህይወትካ ድማ ይባረኽ። ካብ ብልቢ ተፍቅረካን ትፈትወካን ወላዲትካ።" ተፈጸመ። ካብ ዘንበብክዎ ብሃኒባል ወዲ ኤሪ ኣብ ሉል ቲቪ ካብ ዝሰፈረ።